ኣብ ዘይኮነ ፍቅሪ ግዜኦም ዘቃጽሉ ገንዘቦም ዘባኽኑ ብጣዕሚ ብዙሓት እዮም ስለዚ ሲ ብዛዕባ እዚ ፍቅሪ ብሓደ ወገን መጽሓፍ ቅዱስ ዝወለ ነገር ኣሎ ዶ ብስሩኸ እንታይ ክገብሩ ኣለዎም ብሓደ ወገን ፍቅሪ ንሕጋጥሙ ሓደ ሰብ እንታይ እዩ ክገብር ዘለዎ ዝብል በይናዊ ፍቅሪ ብዙሕ ፈተና ኣሎ ሃዚ ለዚ ሓዚ ይብልሞ መመልሲ የለን ይዝብለካ ትመልሲ የለን ባዕሉ ተመሊስካየስ ተዓዊትካ ኢኻ ሕዚ እግዚአብሔር ሱኽ እንታይ ልካ እዛ ቆልዓ እዚኣ ሃበኒ እዛ ቆልዓ እዚኣ ሃበኒ እዛ ቆልዓ እዚኣ ሃበኒ ኢልካዮ ሱኽ ተይልካስ መሊሱልካ ኣሎ ማለት እዩ መልሲ የለን ባዕሉስ መልሲ ኣብ ግዜ ጽንሲ ጾታዊ ርክብ ምፍጻም ይከኣል ዶ ህፃን ነዲኡ ሓዊ ልምናይ ግን ሓወይትወን ነገር ግን ብስሩ መፍጠሪና ምክንያት ንሕና ሲ ናብዛ ምድር እዚኣ ኣዳምን ሂዋን መፍጠሪኦም ምክንያት ሲ ንምንታይ ዕላማ ይፈጣሪ ፈጢርዎም ዝብል ሕቶ ኣብ ብዙሓት መናእስያት ይለዓልና እስኪ ሰላም ከመይ ቀኒኹም ፍትዋት ተኸታተልተይ ያው ናይ ሎማዓንቲ መደብና ዝኸውን ድማ ምስ ኣቦና መምህር ፊዳ ማርያም ሓጎስ ጽቡቕ ዝኾነ ጻኒሒት ክህልወና እዩ ኣቦና ጥፊእ ኢልና ቀኒና ከመይ ቀኒኹም እንኳዕ ብሰላም መጻኹም እግዚአብሔር ይመስገን እንኳዕ ብሰላም ጸናሕኩም ኣብ ሰላም ጸናሕኩም ክንብል እንደልን ተኸታተልትና እውን ኣሜን እና ፍትዋት ቤተሰበይ ናይ ሎማዓንቲ መደብና ዝኸውን እውን ከምቲ ልሙድ ካባኹም ካብ ተመልከትቲ ዝመፁ ሕቶታት ኣለዉ እዞም ሕቶታት መምህርና ክነሓቶም ኢና ማለት እዩ መምህርና ድማ ምስ መፅሓፍ ቅዱስ ዝተተሓሓዘ መልሲ ክህቡና እዮም ስለዚ እዚ ቪድዮ ዝንዓኹም መሃርን ጠቃሚ ስለዝኾነ ክሳብ መወዳእታ እዚ ቪድዮ ምሳና ፅንሑ ሰናይ ምክትታል እሺ እምበኣር ከሰቦና ካብዞም ሒዘዮም መፅዮ ዘለኹ ሕቶታት እቲ ናይ መጀመርታ ሕቶና ዝኸውን እንታይ እዩ ፍቅሪ ብሓደ ወገን ኣብ መብዛሕትኦም መናእስያት የጋጥም እዚ ማለት ሲ እታ ጓል ነቲ ወዲ ተፍቅሮ እሞ እቲ ወዲ ከዓ ዘየፍቅራ ንኻሊእ የፍቅር ወይ ድማ እቲ ወዲ ነታ ጓል የፍቅራ እታ ጓል ከዓ ዘይተፍቅሮ ከምኡ ዓይነት ነገር ይፍጠር እሞ ሽዑ ናብ ምትህልላኽ ዝኣትዉ መናእስያት ብዙሓት እዮም ተሃላሊኾም ክሳብ ነብሶም ምጥፋእ ዝበፅሑ ወጣት መናእስያት ብጣዕሚ ብዙሓት እዮም ኣብ ዘይኮነ ፍቅሪ ግዜኦም ዘቃጽሉ ገንዘቦም ዘባኽኑ ብጣዕሚ ብዙሓት እዮም ስለዚ ሲ ብዛዕባ እዚ ፍቅሪ ብሓደ ወገን መጽሓፍ ቅዱስ ዝወለ ነገር ኣሎ ዶ ብስሩኸ እንታይ ክገብሩ ኣለዎም ብሓደ ወገን ፍቅሪ ንሕጋጥሙ ሓደ ሰብ እንታይ እዩ ክገብር ዘለዎ ዝብል ንእሽተይ ኣብርህ ከብሉልና ደልየ ነይረ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን በአርአያውን በአምሳሉን ገይሩ ዝፈጠረና ቅዱስ እግዚአብሔር አምላኽና ናብ ዕለት እዚ እውን ሰላምን ፍቅርን ገይሩ ዘጽናሕና እግዚአብሔር አምላኽና ዝተመስገነን ዝተባረኸን ይሁን አሜን እቶም ዝሓተቱኻ ብጣዕሚ ጽቡቕ ሕብረተሰብ ብዙሕ ዝጎድእ ዘሎ እዚ ሰዓት እዚ ሕቶ ጥያቄ እዩ ንብዙሕ ሰብ እውን ተመሊሱሉ ሕጊ መጽሓፍቲ ቤተክርስትያን እንታይ ይብል መጽሓፍ ቅዱስ ከ እንታይ ዝብለና ኢላቶም ከስተንትኑ ምእንታን ሰብ ብምሉኡ ናብዚ ናብ ሕቶን ናብ ቅዱስ መጽሓፍን ቆላሕ እንተይሉ መልሲ እንታይ ረኸበስ ይብልን በቀዳማይ እውን ዝሓለፈ ብዛዕባ ፍቅሪ ብዝግባእ ጌርና ተነጋጊርና ነርና ፍቅሪ ብዙሕ ዓይነት እዩ ሰይጣናዊ ፍቅሪ ኣሎ ሓቃዊ ብእግዚአብሔር ተዋሃበና ፍቅሪ ድማ ኣሎ ሂወትካ ክትጥፍእ ዝገብረካ ናብ ዘይኮነ ንሕንሕ ክትኣቱ ዝገብረካ ድሓር ድማ ምስ ተራኸብካ ድማ ዘላቕነት ዘይኸውን ንኽትጻላእ ዝገብረካ ሰይጣናዊ ፍቅሪ እዩ ተባሂልና በቀዳማይ ተነጋጊርናሉ ነርና ስለዚ ፍቅሪ ማለት ከምቲ ዝበልኩ በቀዳማይ እቲ ሓቃዊ ፍቅሪ ማለት ንባዕልኻ ተጎዲእኻስ እቲ ብጻይካ እቲ ዘፍቀርካዮ ሰብ ብሂወት ክነብር ማለት እዩ ፍቅሪ ማለት ከምቲ መሲለ እውን ነጊረካ ነይረ ዕምበባ እንተፈቲኻያ ቀንጢብካ ኢኻ ተጫንዋወ ግን የፍቀርካያ ንባዕልኻ ኢኻ ፍቂርካ እምበር ንዓኣ የፍቀርካያ ዘለኻ ተባሂልና እውን መሲልና ተናጊርና ነርና ማለት ስለዚ ሓቃዊ ፍቅሪ ማለት ንሳ ሓደ ወዲ ተባዕታይ ንሓንቲ ጓል ኣንስተይቲ ክፈትዋ ይኽእል እዩ ግን ብምንታይ ዓይነት እዩ ብስነ ምግባራ ብሃይማኖታ ንሓዳር ክትኮነ ዘላቕነት ድዩ ፈትዋ ነዚ እንተፈትዋ ናብ እግዚአብሔር ፍጻሚ ይግበረለይ ምዝያ መጻምድ ክኸውን ኢሉ ንእግዚአብሔር ዝሓትት ነገር ግን ዘይኮነልካ እንተኮይኑ ንባዕሉ ከዓ ዘይክምልሰልካ ይኽእል እዩ ልዕልኻ እግዚአብሔር ስለ ዝፈልጥ ስኩት ብለለካ እምበር ናብ ካሊእ ሂወትካ ምጥፋእ ወይ ናብ ዘይኮነ ህልኽ ናባይ እንተዘይኣቲኺ ናባኸ ዝመጽ ወዲ ዝተኽሪኦ ኢልካ ናብ ምትህልላኽ ኣይኮነን ዝእቶ ማለት እዩ ንእግዚአብሔር በዓልቲ ሓዳርካ ክትኮና ኢልካ ትምነያ እሞ ነገር ግን ፍጻሚኡ ዘይትዘልቆ እንተኮይንካ እግዚአብሔር ዘይከመቻችዎ ይኽእል እዩ ንኣብነት ኣብ ዓለማዊ ትምህርቲ ለ ሕመ ዝብል መልሲ ኣሎ
هذي لذي حذي بالمو ما ملسي يلن يزبلك تملسي يلن وعلن تمليس كايس تعويت كاخا حذ እግዚአብሔር ሱኽ እንታይ ልካ እዚኣ እዛ ቆልዓ እዚኣ ሃበኒ እዛ ቆልዓ እዚኣ ሃበኒ እዛ ቆልዓ እዚኣ ሃበኒ ኢልካዮ ሱኽ ተይልካስ መሊስልካ ኣሎ ማለት እዩ መልሲ የለን ንባዕሉስ መልሲ እዩ ሱኽ ንባዕሉ እኮ ቅድሚ እግዚአብሔር ክንከተለና ንእግዚአብሔር ዝሓተትናዮ ብምሉእ ንኣብነት ህፃን ነዲኡ ሓዊ ልምናይ ግን ሓወይትወን መልሲ የለን እዩ ተበኺዩ ሓዊ ብጣዕሚ ሃብኒ ኢልዎ የመና እንተ ዓሚፅ እውን ደቂቕ በትሪ ገይራ ክትወቅዖ እንተ ዘይኮይና ሓዊ ክትወይ ትበል ኣይትወን ስለዚ ንሓንቲ ጓል ኣንስተይቲ በይናይ መዐቀኒ እዩ ፈትይዋ ስኺሉ ንሽዑ ግብረ ስጋ ፈፂሙ ወይ ምስዓ ሓዲሩ ወይ ምስዓ ፍቕሪ ክሕልፍ ተኮይኑ ሰውነቱ የፍቂር እምበር ንዓኣ የፍቀራ ስለዚ ሰውነቱ የፍቂሩ ዘሎ ንባዕሉ እዩ ፈትዩ ዘሎ እምበር ንዓ ይፈተዋ ንዓኣማ ፀሊእዋ እዩ ከበላሽዋ ከራኸሳ ብጣዕሚ ብዙሕ ዓይነት በደል ክብድላ እዩ ደልዩ ዘሎ እምበር ኣይፈተዋን ዘሎ እንተፈትይዋ ግን ዋላ ንቁም ነገር እንተሓቲትዋ ንቁም ነገር ንሓዳር ብስነ ልቦና ብሃይማኖታዊ ብንቕሓታ ብጥበባ ተፈትይዋ እውን ንፈጣሪ እዩ ዝሓት ሓደ ጠቕሲ ከምፀልካ ገራሚ ዝኾነ ጠቕሰ መፅሓፍ ቅዱስ ኣሎ ኦሪት ዘፍጥረት ምዕራፍ 29 ቁፅሪ 15 ካብ ቁፅሪ 1 ጀሚሩ ናይ ያዕቆብ ዝትርኽ ኣብ ቁፅሪ 15 ጀሚርና ያዕቆብ ዝበሃል ሰብ ነው ያለው መጽሐፍ ቅዱስ ዓብይ ሰብ ወዲ ይስሐቅ ያዕቆብ ወዲ ይስሐቅ እዚ ሰብ እዚ ካብ ይስሐቅ ተወሊዱ ምስ ዓበየ ናብ ካሊእ ዓዲ ኸይዱ ናብ እንዳ ላባ ዝተባሃለ ሰብኣይ ይቕመጥ ነይሩ ምስ ላባ እቲ ላባ ዝበሃል በዓል ፀጋ እዩ ባጊዕ እንስሳ ሙሉኣተን ኣለዎ ምስ ይቕመጥ ነይሩ ላባ ግን እንታይ ኢልዎ ያዕቆብ ንስኻ ዝፈልጠካ ሰብ ኢኻ ምሳይ ክትቅመጥ እንተለኻስ ኢለ ብናፃ ክገዝአካ የብለይ ሕዝስ ደሞዝካስ ክህበካ እንታይ ትደሊ ኢልዎ ላባ ግን ክልተ ደቂ ኣንስትዮ ነይረን ልያ ትበሃል ዓባይ ምንኣሳ ከዓ ራሄል ትበሃል ነይራ ሕዚ ያዕቆብ ንራሄል ፈትዩ ኣብ እንዳ ላባ ያዕቆብ ከም ዝፈተወ ያዕቆብ ታጓሉ ከም ዝፈተዋ ዝፍለጦ ነገር የለን ንሳውን ትፈልጦ ነገር የላን ነገር ግን ያዕቆብ ንራሄል ፈትይዋ መጽሓፍ ቅዱስ ኦሪት ዘፍጥረት ምዕራፍ 29 ድሓር ግን ብሕቶ ብስነ ልቦና ዓርሰይ ከጥፍእ እየ እውን የበለን እዚኣ እንተ ዘይኮይና የኣነን እውን የበለን ብስነ ስርዓት ብሕጊ እንዲያም ናይ ያዕቆብ ዝገርመካ ሕገይ ተፃሓፈን ነይሩ ሽዑ ኦሪት ኣይነበረን ሓዲስ እውን ኣይነበረን ኣብ ዘመነ ልቦና ኣብ ሕገ ልቦና ሲሉ ብወነ ሰብ ብምዃንካ ህሊናኻ ብዝህበካ ሕጊ ኢኻ ትኸድ ነይርካ እግዚአብሔር የምልኹ بحق البونا غيرهم نبي دليم نجزيه الرخيوة مو حق البونا مرزوي زبها الحقين ورهم سلازي نلابا انتايلوو راهيل بتعامل صبغت نيرا ملكع بلا ليا جن بزح يكونت انت عباي ملكعين وران راهيل جن كافتن ملكع زتوهلت ملكعت نيرا راهيل سلازي اي قوفتيوا حرتايلوو طباب يتطقيمو بل نعايشي راهيل قالكا ختمني يزدلي كالي دموز يدلن بانت راهيل قالكا خبل شو عت عمت بناصا خغلغلك هيلو ريخادو زخونه سب يكون سب نحنت قال ستيتن تفتيوا ወይ ሓንቲ ጓል ስተይቲ ንሓደ ወዲ ተባዕታይ እንተፈዲያቶ ንሱውን ብስነ ምግባሩ ብጥው ብልቦኑ ንሳውን ብስነ ምግባራ በሃይማኖታ ብሰብ ብምዃና ጣዕም ለባም ብምዃና እንተፈቲዋ ከም አሰብ ክኾነ ኣሎ ማለት ሃይማኖታዊ ተኾይና ሃይማኖታውን ተኾይኑ ግድን ክትፈትዋ ለባም እንተኾይና ለባም እንተኾይኑ ክትፈትዋ ብዙሓት ደቂ አንስትዮ ኮለዋ ብዙሕ ህይወት ደቂ ተባዕትዮ ዘስተኻኸላ ለባማ ትኾናሞ ካፍት ሕማቅ ዝነበረ ምዝ ዘቢለ ኣነኮ እከለት ተባህለት በዓልቲ ገዛይ ተዘይትነብር ወይ እከለት ተባህለት አፍቃሪተይ ተዘይትነብር ህይወተይ ኮ ጠፊአ ነይረ ዝብሉ ሰባት መናእሰይ ኮ ብዛሕት ወይ ኢሎም ዝምስክሩ መዚዘን ዘውፅኦም ለባማት ኣለዋ ስለዚ ንዓ ክብል ምእንታን እትናታ ኩሉ ልምዲ ስራሕ ልቦና እንተሒዝዎ የግድ ክትፈትዋ እንሳ ትደሊ ለባም ሰብኣይ ሃይማኖት ዘለዎ ሰብኣይ ሰብ ዝኾነ ሰብኣይ እያ ትደሊ كم كخون اللو مالتي سلازي يعقوب شوعت عمد كجزاء حدا نلابا
ሸውዓተ ዓመት ዝኣክል ተገዚኡኒ ኢሉ ጓሉ ኽወዩ ብኦቢላ ድማ ራሄል ሸውዓተ ዓመት ብትዕግስቲ ብስነ ልቦና ብጥበብ ንዓ ኣኽብለፍ ትገዛ እንትትግዛእ እንተሎ ልዕሊኡ ንሳይ ፍቅሪ ክሓድራ ምእንታን እዩ ያዕቆብ ከም ዝገብር ዘሎ ብድሕሪኡ ያዕቆብ ግን ፈተና ኣጋጢምዎ መቸም ከምቲ ዝሓተትካኒ በይናዊ ፍቅሪ ብዙሕ ፈተና ኣለዎ ከሎይት ብጣዕሚ በይንኻ ጥራሕካ ትሽከሞ ክልቲኻ ብጣዕሚ ትፋተቶ ኮይንካ ንሱ ከይብድል ከይኹርየኒ ንሳ እውን ከይትኹርየኒ እናተባሃልካ ትከኣል ኢኻ በይናዊ ፍቅሪ ዝሓዝካ እንተኮይንካ ግን ከም ቃሕቲ ይበል ትብለካ ተኮይና በይንኻ ትሽከሞ ብጣዕሚ ንሳ ንዓኣ ንኸይተኹሪ ክትፅዕር ኢኻ ንሳ ግን ንሱ ንኸይኹሪ ከይበኣሰኒ ኢላ ይትፅዕር ስለከቢድ እዩ ሕዚ ያዕቆብ ብዙሕ ፈተና 7 ዓመት ዝኣክል ተገዚኡ ራሄል ዝተባሃለት ጓል ኣንስተይቲ ክረክብ 7 ዓመት ተገዚኡ ላባ ድማ ንዓስኻ ትመስል ሰብኣይ እትፈልጠኒ 7 ዓመት ዝተገዛእኻ ካሊእ ደሞ ንመን ክባደል እየ ንጓለይ እሺ ኢልዎ 7 ዓመት ምስ ተገዘአ ያዕቆብ ላባ መርዓ ገይሩ ዓብይ ጉዳይ ገይሩ መርዓ አዘጋጅዩ ቤተሰብ ፀዊዑ ምሸት ንምሸቱ ላባ ተንኮል ገይሩ ራሄል ታ 7 ዓመት ዝተገዘአላ ቆልዓ ገዲፉ ተዓባይታ ሕማቅ ቆልዓ ልያ ሂቡ ሰይድዎ ማለት ፀልማት እዩ ያዕቆብ ግን ኣይፈልጥን ብፍላይ ኣብ ሕገ ልቦና ኢና ነና ኣቡልዩ እኳ ዘይኮነ ሰብ ሕገ ልቦና ገናንየ ኢና ዘለና ልያ ሒዙ ኸይዱ ታ 7 ዓመት ዝሸቀለላ ይቅር 7 ዓመት ዕለታዊ ዝወዓልካላ ገንዘብካ ተዘይረኺብካ በዝሎም ሰዓት 500 ሚኒዋለን ተውዒልካስ ሰንተ ዘይረኺብካ ክንደይ ዝበኣስ ሰብ ኣሎ ይቅር ራሄል ዝኣክል ብተስፋ ክረኽባ እየ ኢሉ 7 ዓመት ዝተገዘአላ ቆልዓ ቀይሩ ንልያ ሂቡ ብፅባሓይቱ እንተረአያ ራሄል ኣይኮነትን መልክዓ ክፍእ ዝበለት ቅንስ ዝበለት ካብ ራሄል ልያ ተዓባይ ኮይና ረኺብዋ ጣዕሚ ተቆጭ ኣብ በይኑ ስለ ዝነበረት ፍቅሪ ዝገደደ ከዓ ተጎዲኡ መሊሱ ናብ ላባ ኸይዱ ስለምንታይ ኢኻ ከምኡ ዝገበርካኒ 7 ዓመት ዝኣክል ሸቂለስ ተገዚአስ ንምንታይ ንራሄል ዘይሃብካኒ ኢሉ ብሓዘን ብቁጣዕ ምስ ተናገሮ ኣይ ኣብ ባህልና ዓድና ዓባይና ሃለወት ንእሽተይ ኣይትኾነ ኣይትወሃብን ኢልዎ እዚ ሕገ ልቦና እዩ ገና መፅሓፍ የብሎምን ሕገ ልቦና እዩ ብባህሎም ስርዓተ ቦታቶም ዓባይና ሃለወት ሎሚ እውን ከምኡ እዩ ግን ብስራሕ ኣቢላ እንተወፅያ ወይ ፍቓዳ እንተኮይና ግን ምንም ሓጢያት ኣለዎ ማለት ኣይኮነን ከምኡ ኢልዎ ያዕቆብ ግን ልያ ዘይኮነ ዝፈቱ ራሄል ስለ ዝፈቱ በልሕዚ እውን ራሄል ክትበኒ 7 ዓመት መይሰ ክግዝአካ እየ ኢልዎ ከቢድ ነገር እዩ ልያ ግን ኣምፂዋ እይኒ ሕገ ልቦና ስለ ዝነበረ ሽዑ ክልተ ሕዋት ክጥቕልለን እዩ ገና ሕገይ ሕገ ኦሪት እውን ኣይነበረን ሕገ ሓዲሱ ሕገ ልቦና እዮም ዘለዎ ማለት ስለዚ ልያ ኣምፂኡ ንራሄል ክብል እሱ ንራሄል እዩ ዝፈቱ እያ ግን ክንደይ መስዋዕት ረኺቡ እኒኦ ናይ ሎምስ 14 ዓመት ዓቕሚ ዘለዎ መንእሰይ የለና ከቢድ በይናዊ ፍቅሪ ብዙሕ ፈተና ከም ያዕቆብ ዝበለ ትዕግስታም ሰብ እዩ መጨረሽኡ ከም እንደገና መሪሱ ንልያ ምስኡ ሒዙ ንራሄል ክቦ 7 ዓመት መች ተገዚእዎ 14 ዓመት ድምር ኮይኑ 14 ዓመት ተገዚኡ ያዕቆብ ንራሄል ሂብዎ ራሄል እታ ዝፈትዋ ብዙሕ ዓመታት ዝፀዓረላ ምስ ረኸበ ንልያ ያዕቆብ ክገድፋ ጀሚሩ ማለት ሰበይቱ ዳኣትኹን በር ብዙሕ ይኸዳን መረኺቡ ራሄል እግዚአብሔር ግን ከምኡ ኣይኮነን ሕዚ እንታይ ድዩ ግድን ምስ ዘፍቀርካዮ ትነብር ወይ ካፍቲ ብጣዕሚ ተፍቅሮ ትፈትዎ ትወልድ ማለት ኣይኮነን እግዚአብሔር ቅደመን ንኽትብለለክ ኣብ ሂወትካ ፈጣሪየ ይቀድም እስኻኺ ዳዊት ቅዱስ ዳዊት ፀኒሓ ፀናሕ ክወለ እግዚአብሔር ንእግዚአብሔር ኣብ መንገድ ተፀብየዮ እዩ ንእግዚአብሔር ምፅባይ ዝመስልዎ ነገር የለን ንእግዚአብሔር ክትዕበለ ተዓገሶ ለእግዚአብሔር ወእቀፍነቶ ንእግዚአብሔር ተዓገሶ መንገዲ እውን ሓልፍ ድሕሪኡ ትፅበየ ዝኾነ ሰብ ትፅበየ እንተሊኢኻ ከም ዝመፀካ ንእግዚአብሔር ተፀቢኻዮ ይመፀካ እዩ ኩሉ ነገር እውን ይዝበካ ስለዚ ብዙሕ ዓመት ፅዒሩ ዘምፃ ራሄል መካን ኮይኑ እግዚአብሔር ልያ ብያዕቆብ ከም ዝተፀልአት ርዩ
ንልያ ከዓ እግዚአብሔር ፈትይዋ እግዚአብሔር ክቀድመካ ኣለዎ ስለዚ ንልያ ማህፀና ከፊቱላ እግዚአብሔር ስለዚ አይ መጀመርያ ካፍታ ዝፈትዋ ሰበይቲ ዘይኮነስ ካፍታ ብዙሕ ዘይፈትዋ ልያ ወዲ ወሊዱ ሮቤል ኢልዎ እሳ ድማ ባዕላ ሰሚያቶ እግዚአብሔርስ ናተይ ተዋርዶ ናተይ ግፍዒ ርእሲ ወዲ ሂውኒ ደጊምሲ ያዕቆብ ናባይ ክመጽእ ኢላ ሮቤል ኢላቶ ማለት በዚህ ወን የቋረጻትን ደጊማ መዲሳ ማለት ሊያ እግዚአብሔር ሰሚዕኒ ኢላ መይሳ ስምዖን ኢላ ጸውዓ ሳልሳይ መሊሳ ራሄል ጋና እንተላ ሌዊ ኢላ ወሊዳ ራብዓይ መሊሳ ይሁዳ ዝብል ወሊዳ ራሄል ግን ምን ወለደት እታ ብያዕቆብ ፍቅርቲ ዝነበረት ንሱ ብጣዕሚ ዝፈትዋት ተገዘአላ ምናልባት ኣብ ሕገ ልቦና ስለ ዝነበረ እምበር ኣብ ዘመን ብሉይ ወይ ኣብ ዘመን ሓዲስ ተዝኸውን ነይሩ ደው ኢሉ ንሃለዎ ማለት ውላድ ዘይውል ገዛ ከንታይ እግዚአብሔር ኣይቀደመን ጥራሕ ንላባ ተዓጊሱ 14 ዓመት ተገዚኡ እምበር ንራሄል ከመይ ክትኮነን እግዚአብሔር ራሄል ምሳይ ትዘልቅ ድያ ራሄል ወዳትን ጓላትን ትወልደለይ ድያ ንዓ ዘፈትዋ ዘለኹስ እግዚአብሔር ከሰሚርካዮ ዲኻ ፈቲኻዮ ዲኻ ኢሉ ብዘይ ምሕታቱ 14 ዓመት ንእግዚአብሔር ዘይኮነስ ንግለሰብ ንላባ ጥራሕ ተገዚኡ ስለዚ ሕዝንሕና ህይወትና እውን كم يكونن كحلف زلو እግዚአብሔር ቀደመኒ እንተይልካዮ ይንበር እቲ ብጣዕሚ ተፈትዋ ነበርካ ጓለስተይቲ ሰይጣናዊ ፍቅሪ ተኮይኑ ባሕንጎ ብዙሕ መስዋዕት ምስከፈልካ ያው ሰይጣናዊ ፍቅሪ ተኮይኑ 7 ዓመት ወይ 14 ዓመት ምስተገዛእኻ ነታ ዘምጻኻያ እንተጸሊእኻያ እንታይ ረብሓ የምሳ ቀጽልካ ስለዚ በይናዊ ፍቅሪ ዝብልዎ ፍቅሪ መስዋዕትነቱ ከቢድ እዩ ንእግዚአብሔር እውን ይኻ ይሕሊፍካ ክትወዘለካ ቀደመኒ እግዚአብሔር ሃበኒ ምሳይድያ መጓነይቲ ዘይትኸውን ተኮይና ከዓ መልሲ የለን ዝብል ሃበኒ ኣነ ናተይ ክደሊ መልሲ የለን ዝብል ሃበኒ ኢልካ ናብ ፈጣሪ ምቕዳም ኣድላይ እዩ ልያ ተዘይትነብር ያዕቆብ ክሳብ ዕለተ እርጋኑ ውላድ ተይወለደ ይቅመጥ ነይሩ እታ ንዕቆብ ኢሉ ብሓፂር እዋን ሓንቲ መዓልቲ ዘይሸቀለ ዝረኸባ ቆልዓ እያ 7 ዝወለደትን ስለዚ ትዋንኡ ንሰብ ትፈቱ ተኮይንካ ንባለንጀራኻ ከምቲ ዝበልኩካ በቀዳማይኮ ብወለድና ፍቅሪ ጸኒዑ ዝነበረ ሓዳርኮ ንባዕለም ዘይኮነስ ነታ በዓል ትፈረቆ ምስለ ዝፈቱ እዩ ንሳውን ንባዕላ ዘይኮነስ በዓል ትፈረق በቃ አቦ ደቀይ አቦ ንሳውን ንጓለይ ተባሂሎም ተኸባቢሮም ዋላ እኳ ተኸም ዝላይሎም ዓወድ ኩልካ ሞት ኩልካ ዝብል ተዘይነበሮም መንፈሳዊ ፍቅሪ ግን ነይርዎ ስለዚ ፍቅሪ ዝሕመን ዘሎ ከም ትንኣሙኖን ዝሕሞ ዝነበረ ሰይጣናዊ ዲስ ኣማናዊ እግዚአብሔር ፍለየለ ኢልካ ምሕታት ኣላይ ብሰይጣናዊ እንተኮይኑ ብጣዕሚ ጉድኣት እዩ ህይወትካ እስካብ ምሕላፍ ዘብፅሐካ እውን ሰይጣናዊ ፍቅሪ እዩ እምበር መንፈሳዊ ፍቅሪ ኣይኮነን መንፈሳዊ ፍቅሪማ ንሱ ክኸብረልካ ንሳ ክትከብረልካ ንሳ ክትምቸወልካ ንስኻ ተኸፊኢካ እዩ ዘድሊ ክብለካ ደልየ ቃልዮት يسمعنا بولا كم استرداخو ناتم زولنا ون انا نشي حساب كوسخلا كم زولنا بونا فقر مالت تخكلنيا فقري نتسب نخمچول كام غاري سلازي نابنت حد ودنا حنت قال فكر واسي امبن دحريلاتو ختحلالخا ناتي كوني تزيقينكي قال ودنا واخ دحر مصي قتلو يغلغل زول دحر كوينو ينوسي فتيمبرنا افتي واخون ነገር ግን እንድሕር አውያቶ ያው ምርጫ ይኸማል አላ ዘለዎ እንድሕር ዘይደሊኽኒ በቃ እሺ ምክንያቱም ስለዘፍክራ ኻውሉ ስለዘፍክራ እትናታ ድልየት ይዘማል አላ እምበር ክትሃላለኻ ገለ አይውዕልን እትሐቀኛ ፍቅርኻ መግለጽ እዩ እዚ እዩ ማለት እዩ ከከለ መንገድኺ ይቕንዕልኪ ወይ ከዓ ይቕንዕልካ ኣነ ንዓኺ ሕማቅ ክትወድቂ ኣብ ሕማቅ ክትኮኒ ስለዘይደሊ ኣነ ንስኽን ብሓደ ክንከውን እንድሕር ደኣ ዘይፈቃድ ኮይኑ أنا انتمرت وسخ سلزي مرت كيو سبكتنا نناي وعلى مريج الله أنا مسا كنبر مريج عن حرليني مسخعة مساي كتنبر مريج عبلا نايكلتينا مريج عنينا قدني ناي حدينا خشنف ناي حدينا مريج خشنف قدني سبكم من قدكو زقتلو نات زقتل قتلي لدي سيدو وي كع قتلي المريج اتزقتل سب قتل يزول المريج الله اتزقتل سب كع خدحن يزول المريج الله ናይ ግድን ግን ናይ ሓዲኦም ምርጫ ከሽንፍ ናይ ተቐታለ ምርጫ ተሸኒፉት ይቀተለሎ ስለዚ ናይ በይንኻ ምርጫ ይኮነ ነው ዓለም ዘንብረካ ናይቲ ምሳኻ ዘሎ ወይ ናይቲ ሓደ ጎረቤትካ ምርጫ እውን ከሽንፍ ስለዝኽእል በዚ ኣሚንካ ይቕናዓኻ ኢልካ ዳይ ዝኽየድ እምበር ናብ ሞት ወጻሕኹ
ወይ ከዓ ንስኺ ከምዚኣ ካባይ ደቂቕ ማ ክትነብረ ይትኽእልኒ ኢልካ እተምፆ መዕወት ኢኻ ይኾንን ትርፊ መሕዘን ኢኻ ክብል እሺ እምበኣር ከሰጎና ያው ናፍታ ካልአይቲ ሕቶና ክንሓልፍ ከለና ድማ ሕጂ እውን ሓደ ሓውና እዩ ታይላ ሓቲቱ ኣብ ግዜ ፅንሲ ፆታዊ ርክብ ምፍፃም ይከኣል ዶ ወይስ ንኣብነት ሒዚ ካብ ክንዲ ክሳብ ክንዲ ዝወርሒ ይፍቀድ እዩ ካብ ክንዲ ክሳብ ክንዲ ዝወርሒ ድማ ኣይፍቀድን ኢሉ ድዮም መፅሓፍ ቅዱስ ኣቐሚጥዎስ ጠቕላላ እዩ ኣብ ግዜ ፅንሲ ፆታዊ ርክብ ምፍፃም ኣይፍቀድን? ፅቡቕ ሓቲትካኒ እቲ ዝሓተተካ ወዲ እውን ኣድላይ ብኣቢሉ ንብዙሕ ሰብ ዝኸውን እዩ ሕብረተሰብና ድማ መፅሓፍ ቅዱሳዊ ቁም ነገር ዘለዎ ምርምራት ሕቶታት ከምዚ ተሓትት ተሎ ኣብቲ ኮሜንት ኣብቲ ኢንተርኔት ኣትዩ ብዙሕ ቁም ነገር እዩ ዝኸውን 300 ካብ ሃዋርያት ቀፂሎም ዝነበሩ 318 ሊቃነ ጳጳሳት ዝሰርዕዎ ሕጊ ገይራ ትምራሕ ቤተክርስትያን ከምቲ ብቀዳማይ ዝበልኩኻ ዶግማ ወይ ሕጊ ዝበሃል ኣይቕየር ኣይልወጥ ብዘመነ ይመሓየሽ ጸኒዑ ዝነብር ሕጊ ኣለዋ መጽሓፍ ቅዱስ 81 መጽሓፍቲ እዩ ካብኡ ቀኖና ዝበሃል ድማ ኣለዋ ቀኖና ማለት ድማ ነቲ ዶግማ መፈጸሚ መተግበሪ ማለት እዩ ትውፊት ማለት ድማ ብጽሑፍ ትውፊት ኣሎ ብቃል ትውፊት ኣሎ ብተግባር ትውፊት እውን ኣሎ ትውፊት ማለት ካብ ኣቦታትና ዝጸንሐ እዩ ትውፊት እዩ ንኣብነት እዚ ሕዚ ያዕቆብ ዘልዕል ኩልካ ሙሴ ትጽሕፍ ድሓር እዩ ነይሩ ብትውፊት ቃሉ ጸኒሑ ማለት ናይ ኣቦታቱ ናይ ያዕቆብ ናይ ይስሐቅ ዝነበረ ህይወት ታሪክ ብሙሉእ ቅድስና ኣብ ተገሊጽሉ ብትውፊት ናተመሓላለፈ ጸኒሑ ንባዕሉ ድማ እግዚአብሔር ፈቂዱሉ ዝጽሓፈ እዩ ስለዚ ካብ ብሉይ ጀሚሩ እስካብ ሐዲስ ብትውፊት حزي عم مصحف قدس أب 81 حدا هنا 66 زي ترخبه عب بزحات ليقاونت مصحف تزقمط توفيتات دم الله عب زخون يكون مصحف زي اللي بقاله صنيعه امط توفيت هون الله كلاي سالساي يوحنس ملختي يوحنس سالساي معرف حدا بمول انتن وينايو اي تبصحف كصحفلك زي دلخو مصيه بقال كنغرك يدللخو يلو قدس يوحنس نغايو صدق مزمرو صحيف تناغير ونيرو هذه اتي بصحف زصحافو توراريسو كسكح تقبلنا يلنا اتي بقال زنغره خا بقال بوتاتنا نابله يزمس سلازي سلستمت ሃይማኖት አበው ወይ ፍትሐ ነገሥት አለ መጽሐፍ ቀኖናዊ ህጋዊ ቤተክርስቲያን ትምርሕሉ ደንብ መምርሒ ሁሉ አው ዘሎ ማለት ጉባኤ ሰሪዖም ሐዋርያት ክርስቶስ ሰማያት ምስ አረገ ሲኖዶስ ተቃውሙ ጉባኤ ሰሪዖም እዚ ከምዚ ይኹን ቤተክርስቲያን በዚ ትመራሕ ጾም ስካብ ክንዱ ይኹን ናወለ ሕገ ወጽዮም ካው ቀጽለም ዝተቀበሉ 300 እትዋና ቀንዲ መምርሒ መጽሐፍ ናይ ቤተክርስቲያን ፍትሐ ነገሥት ፍትሕ መንፈሳዊ ይዝበሃል አንቀጽ 24 በዛዕባ ዝሓተት ካን እዚ ይናገር እሺ ዛዕባ ዝሓተት ካን ንሱ እንታይ ይብል ጥንሲ ምስተፈለጠ ይዝብል ካብ መጀመርያ ዝጠነሰትሉ መዓልተ ይኮነን ዝ ከብዲ ምስ ገዘፈ ማለት مستفلت حنت قالن ستيتس طنيسا مخانا بعينها ريخا ابز فلخايو بوارح تبينا خا كبر بعته ورحين دحر ركابيه يفقد الى مقميطهم له مجمريا يكونن يقولوا بدم بغيرم مزغلصو طنس مستفلت قالن ستيت تفلت تقليلا زي فلت اون لو اندين ببزحي جن كاب 4 ورحن كيه كبدي يغزفي هو يفلت هو ليوحنس وانجيل لوقاس وانجيل معرف حدا انتريناون ኤልሳቤጥ ጥንሳና ተፈለጠ ከም ዝኸደ መጽሐፍ ቅዱሳዊና ተገለና ይገልጽ ማለት እዩ ጥንሳና ተፈለጠ ኸይዱ እዩ ስለዚ ጥንስና ተፈለጠ ከብዚ ኣብ ዝገዝፈሉ ካብ 4 ወርሕ ንድሓር ብኳብየ ኣይፍቀድን ካው ብጣዕሚ ኣጽሚዕ ዝቕመጦ ካውን ክየ ግን ያሪው ምስ ገዘፈ ጥንሲ ሩካብየ ብጽኑዕ ይዝክልክሎ ማለት እዩ እቲ ህፃን ንሱ ሙሉ አፍት ማህፀን ተቀሪጹ ጓለን ሴት ተኾይናውን ሙሉ አካል ሒዛ ወድ ተባዕታይ ተኾይኑውን ሙሉ አካል ሒዙ ሰብ ተቀሪጹ ስለዘሎ ናይ መጀመርያ እትገብሮ ሩካብየ ንኽልተ ዓይነት መርዓ ንብዙሕ ዓይነት ንኽልተ ሰለስተ ዓይነት ቁም ነገር ሓደ ንኽትወልድ እዩ ካላይ ከዓ ኣብ ባዕልኻ ዘሎ ጾር ንኽትድሕነሉ ማለት እዩ ባዕልኻ ዘሎ ጾር ኣብኣ ዘሎ ጾር ክልቲኣቶም ሓጢያት ከይሰርሑ ብቅዱስ ሩካብየ ركبة سجا
ፀኒዖም ክነብሩ ናብ ካሊእ ከይኸድዎ እዩ ትዋንኡ ስለዚ ኣብ ግዜ ፀኒስ ግን ክወልድ ከይትብል ህፃን ተዘጋጅየሎ ተፈጢሩ ገዚፈሉ ህፃን ሓንቲ ፈተና ትዕገስ ጥራሕ ጾረይ ከራግፍ ትብለሉ ግን ክትዕገስ ኣለካ ማለት ለእግዚአብሔር ኢልካ ትዕገሶ ነገር እውን ከለሎ ብዙሓት ኣቦታትና ንዘለዓለም ናይ ባዕለይ ዘሎ ፈቲው ይትረፈኒ ኢሎም ገዳም ዝኣተው ሰባት በዓልቲ ገዛይ ብሰላም ትውፀለ ኢሉ ን4 5 ወርሒ ብትዕግስቲ ምፅባይ ዝኣውዮ ሰብ ክህሉ የብሉን ካብዚ ንግዜ ግን የትሮሮ ብፍላይ ኣብቲ መፅሓፍ መኻ ኣቐሚጦሞ ዘለው ኣቦታትና ሰለስተ ጓል ተኮይና ምስ ጓል ሩካቤ ዳርጋ ዝፍፅም ዘሎ እዩ ወዱ ተኮይኑ ድማ ግብረ ሰዶም ዳርጋ ዝገብር ዘሎ ኢሎም እዮም ኣቐሚጦም ዘለው ብጣዕሚ ከሪር ኮይኑ ይዘቕመጥ እዚ ከዓ ክርስቲያን ኩሉ ክፈልጥ ኣለዎ ብዙ ሕቶታት ይሕተት እዩ እሞ ጾርና እንተዘይተኸኣለና ኸ ኣብ በዓልትና ዘሎ ሸኽሚ እንተዘይተኸኣለና ኸ ናብ ካሊእ ዲና ክንከይድ ደኣ መታሞት እስሙስ በዓልቲ ገዛና ይሕሸና እንታይ ኢሉ እግዚኣብሔር ኢልካ ምዕጋስ ንምንታይ ድሕዚ ንኣብነት ጾም ኢልና ጾም 40 ንወሃቦ ሓደ ሰዓት ንክትበልዕ እኮ እዩ ዝምቹ ሓደ ሰዓት ንጎ ክትበልዕ ስጋኻ ይምቹ እዩ ነገር ግን ክትዕገስ ያለካ እንጦምዮ እስካብ 9 ሰዓት እኮ ጾይምካሲ ትእዛዝ እግዚኣብሔር ክቤርካ ሽልማት ስለዘለዎ እዩ ትዕግስት እምበር ጥምየት ፈቲና ኮይኾና ንፀውም ሕማማት እስካብ ዝፅልምት ኣብ ጾይምና እናሰገድና ጾምና ንውዕል ዓርብ ስቕለት ጠሊቕና እስካብ ትንሳኤ ንፀንሕ እኮ እንጀራ ጥዑም ስለዘይኮነ ማለት ኣይኮነን ወይ ድማ ምስ በልዓና ደስ ስለዘይብለና ሰውነትና ስለዘይሕይል ኣይኮነን ተበሊዕኻ ኢኻ ስጋኻ ዝገዝፍ ዘሎ ቅሳነት ትረኽበሉ ብስጋኻ ነገር ግን ብነብስኻ ህይወት ናይ እግዚአብሔር ትዕግስቲ ትረኽበሉ ግን ንባዕልኻ ተኸፊእኻ ናይ እግዚአብሔር ሕጊ ከተኽብር ተሎ ይፅቡቕ ስለዚ ሕጊ ምኽባር ምዕጋስ እውን ኣለና ሓደ ሰብስ ብህይወቱ ትተሓስብስ ከፍ ኢሉስ ስለ እግዚአብሔር ኢለ ኣነስ እንታይ ይረኺበ እንታይ ተዓጊሰ ኢሉ ክሓስብ ኣለዎ ስለ እግዚአብሔር ኢለ ማለት ተጠሚኒ ኣብ ዝጠመየኒ ተበሊዐ ባእስ ተርእኒ እውን ምስ ሰብ ተተባኢሰ ተፀሚእኒ እውን ክስካብ ዝሰክር ተሰኺረ ጾር ተተላዒልኒ እውን ከይደ ጾር ተለ ስለ እግዚአብሔር ኢለ ዝገበርክዎ ነገር ስታይ ኣሎ ኢልካ እንተ ሓሲብካ ኣብቲ ግዜ ሩካቤ ውላድ ሲኑ ብዙሕ ሰብ ውላድ ሲኑ ፍቐዱ ናይ ጸሎት ፍቐዱ ገዳም ከርተት ዝብል ሰብ እውን ከሎ ውላድ ሂውካ ዝተወሰነ ምዕጋስ ቀሊል ነገር እዩ ኢላ እያ ተወስዶ ቤተክርስትያንና ሕግና እውን ከምዚ ኢሉ እዩ ዝገልጽ ቤተክርስትያንና ከምዚ ኢላ ትገልጽ ስለዚ በቃ ካብ ትፅንስ ምስተ ፈለጠ ማለት እንድሓር እይወ ብጥብቂ ኣይፍቀድን ማለት እዩ ኣይፍቀድን ጽቡቕ ቃልዮት ይስማዕና ቡና ናፍታ ሳልሰይ ትሕቶና ክንሓልፍ ከለና ድማ ወድ ሰብሲ ንምንታይ ዕላማ እዩ ተፈጢሩ ንባዕለይ እውን ሓደ ግዜ ዝሕቶ እዚ ይፈጥረለይ ምክንያቱ ምስ ተፈጠርና ሕጂ ንኣብነት ኣነ ተፈጢረ ኣለኹ ተወሊደ ዓብየ ኣለኹ ካብቲ ንባዕለይ ዝፈለጥን ኩሉ ሰዓት ናይ ባዕለይ ዝኾነ ዕላማ እኒአኒ ብርገዝ ኩሉ ሰብ ነናይ ባዕሉ ዝኾነ ዕላማ ኣለዎ ነገር ግን ብስሩ መፍጠሪና ምክንያት ንሕና ናብዛ ምድሪ እዚኣ ኣዳምን ሂዋን መፍጠሪኦም ምክንያት ንምንታይ ዕላማ እዩ ፈጣሪ ፈጢርዎም ዝብል ሕቶ ኣብ ብዙሓት መናእስያት ይለዓል ኢና እስኪ ብዛዕባ ዝኾነ እሺ ጽቡቕ ሕቶ ሓቲትካኒ ዓላማና እውን ጠፊእና ስለ ዘሎ ቦቢልና ዓላማና እንተፈለጥና ጽቡቕ እዩ ካብ ዝገርመካ ስነ ፍጥረት ኣብ ዓለም ዝርከቡ ስነ ፍጥረት 22 ስነ ፍጥረት እዩ ማለት እቶም ሓደ ወገን እቶም ብዙሕ ከም ሓደ ወገን ናገርካና ክንፍ ዘለዎም ብምሎም ሓደ ኢልካ ትቆጥሮም ብእግሮም ዝኸዱ ኩሎም ብክንፎም ብእግሮም ብኣርባዕተ እግሮም ዝኸዱ ከዓ ከም ሓደ እናበልካ ትቆጥሮም 22 ፍጥረታት እዮም ካብ ሰንበት ጀሚሮም ክሳብ ዕለተ ዓርብ ዘለው ፍጥረታት ካብ 22 ፍጥረታት ዓላምኡ ዝሰሓተ ሰብ ብቻ እዩ ካብ ዝገርመካ ማለት እዩ ብስሩ እትተፈጠረሉ ዓላማ ገዲሁ ስኺሉ ኮንቱ ዝተረፈ ሰብ እዩ ይልገጽ ቅዱስ ዳዊት መዝሙር ዳዊት መዝሙር 11 ቁጥሪ 13 መጨረሻ ወበከመ እበየ ልዕልና ከሰራይኮሙ ለደቂቀ እጓለ እመሕያው ኣውደ ይሃውር ረሲኣን እግዚአብሔር ንኩሉ ሰብ ከከም ቦትኡ ጌርካ ቀሚጥካዮ ንኣብነት ሰማይ መጀመርያ ምስ ተፈጠረ ረጊዕኻ ንበረብ ዘለኻዮ ተባሂሉ ክስካብ ምጽኣት ኣለ ማለት ምድሪ እውን ከምኡ ምናልባት ሕዚ ተናውፀና ኣላ እምበር ባሕሪ ውቅያኖስ እውን
أو ጉድጉድ ዝበለ ኣድማስና ብናጀብ ከባቢ ውቅያኖስ ፈጢሩ እግዚአብሔር ውቅያኖስ ማለት ጥልቀት የመና ዘለዎ ባሕሪ ማለት እዩ ኣብ ዘለዎ እዩ ዘሎ ንዓና መፂ ከጥፈኩም ክውሕጠኩም ኣይበለና ነምሪ ኮይኑ ዝነብር ኣንበሳ ኮይኑ ዝነብር ኩሎም ፍጥረታት ከከምናቶም እዮም ዝነብሩ መጽሓፍ ከም ይብል ኣሎ ኩሉ ከከምናቶ ሰሪዕካዮ ኣውደ ይሃውሩ راسيان نحنا دق سبات ግን ሕግ እግዚአብሔር ጥሒስና ዝተፈጠርናሉ ዓላማ ጥሒፍና ዙርያ ዕንክሊል ንብለለና ኢሉ ዳዊት ተናገር ዓለም ሲል ካንተ ዘይርካያ ምንም ሲልካ ዕንክሊል ናልካ ኢኻ ተቕምጥ በዚ ገይሩ እዩ ሰብ ንምንታይ ተፈጢሩ እንተይልካኒ መጽሓፍ ቅዱስ በደንብ ገይሩ ዝገልጽ ሰብ ኦሪት ዘፍጥረት ምዕራፍ 1 ቁጥሪ 26 ሰብ ንእግዚአብሔር ከመስግንን ነውዛ ዓለም ዘሎ ኩሉ ፍጥረትን ክገዝእን ይተፈጥሩ ንእግዚአብሔር ከምስግን ንእግዚአብሔር ከምልኽ ካዋ ሓሊፉ ድማ ዛ ዓለም ዘሎ ኩሉ ክገዝኦ ይተፈጥሩ ከመይ ይበለኒ እሺ አዋን ከለኹ ሓደ ዘልዕልዋታ ያለው እግዚአብሔር ዳ በዋዕሉ ምስጉን እንድዩ ካብ ሰብስ ታይ ምስጋና ድልይዎ ዝውለለው ምሳውን እንጽረበከል ማ ከመኮዩ እንቅድመ ይተፈጠሩ መላእክት ለቅዳሴ ይተጸርዓ ስብሐት አወልዶ መንፈስ ቅዱስ መላእክት ይሁኑ ደቅ ሰባት ይሁኑ ለቅዳሴ ንምስጋና ቀድም ምፍጣሮም ባሕሩዩ ምስጉን እዩ እግዚአብሔር በባሕሩዩ ምስጉን እዩ ንሕና ስለዘ መስገናዮ ክብሩ ክጎድሎ ማለት አይኮነን ንሕና ግን ከምዚ ምግቢ ዕለት በሊዕና ንምገቦ ስራሕና በህይወት ከንብረና ዝኽእል ምስ እግዚአብሔር ምስጋና እዩ እትን እግዚአብሔር ነመስግኖ ግን ንዓና ይጠቅመና ከም ምግብ ሕዝ መላእክት ምስጋና ይስርሖም ነገር ግን እግዚአብሔር ምስጉን እዩ ምስጋና እንት ተመስግኑ ክብሪ ብሕድሕድ ደቂቃ ብሕድሕድ ሰንከት ክብሪ እና ተወሰኸሎም ካብ ተፈጠሩ ጀሚሮም እስካብሎሚ ንሓንቲ ሰዓትስ ፍርቃሞ ነታርብዕ ድማ ርብዓ ትምኒ ሰዓት ዘመስገን ወይ መስሎሙን ክብርና ተወሰኸሎም عرفتم مسغانهم عرفتم اكوتيتهم وعرفتم اكوتيتهم يقول المصحف سيل هيوت كوينوم نزل عالم بهيوت كقصلم زخل مسغاناي كام مسغانا دوتايلم ግን بهيوت كقصل يقول ስለዚህ ከምዝ ምግቢ በህይወት ስጋና እንጀራ በሊዕና ማይሰቲና በህይወት እንነብር ነፍስና ምስ እግዚአብሔር ትነብር ዘንብራ ድማ ምስጋና እዩ ለካ ናዓና እዩ ስለዚህ እግዚአብሔር ከመስግን እግዚአብሔር መስጊኑ ድማ ዘላለም በህይወት ክነብር ገሃነም እሳት ከይረክብ እግዚአብሔር ከመስግን ይተፈጢሩ እንታይልካ ፍታንቶ ከመይ ዝበልካኒ መጀመሪያ ሓደ ጋሻ ኣብዛ ዓለም ምሳሌ ክነግረካ ናብ ገዛኻ ሓዘንስኻ ክውር ጋሻ ክውር ብጣዕሚ ክውር ኢልካ ሰብ ኩሉ ክውር እዩ ክውር ጋሻ ኢልካ ዝዓደምካዮ ሰብ መጀመሪያ ገዛብ ጥራሕ አይኮንካ እንትዕድሞ በዓልቲ ገዛኻ ዝስተ ዝብላዕ ተዘጋጁ ንስኻ ድማ ካፍ መበሊ ተዘጋጁ ነቲ ካፍ መበሊ ድማ ዝኾነ መጓናጸፊያ ትገብረሉ ገዛ ትኽስትር ንዕኡ ጽቡቕ ምንጻፍ ተንጽፈሉ እዚ ብሙሉ መሰዳለኻ ደጊም ይምጹ ኢልካ ለምን ተኾይኑን ስልክ ትደውለሎም አይ ተኾይኑን ከይትካ ይምጹ ትብል እዚ ብሰዘጋጅኻ ናብነት ሊቀ ጳጳስ ናብ ገዛኻ ክመጽ ተኾይኑ ዝኾምዚ ዓይነት ምዝግጃው ትገብረሉ ከምኡ ናይ መራሒ ሃገር ብዝተፈላለየ ዝዓበየ ክብረለዎ ትብሎ ጋሻ እዚ ከተዘጋጅ ታውት ጋሻ ምስ መጸ ድማ ነቲ ዘዳለኻዮ ደስ ይልዎ እንተበሊዕዎ ዓፍቲ ዝከፍ ዘበልካዮውን ከፊሉ ደስ ይልዎ እንተጽሊልዎ ንዓኻ ደስ ይብለካ ማለት እቲ ዘዳለኻዮ ምግቢ ንዓኻ ኢልካ ይኮንካ ነዳሊኻ ኣይበልዕልካ ናይ ጥዕመልካ እንተይልካ በይንኻ ክትወልዕስ ኣይወርደልካን ጥዑም ዳይኹን እኽል ዳይኹን በር ዘዛጋጅኻ ህሊና ዘዛጋጅዎ ንዕኡ ስለዝኾነ ንሱ ትበልዕልካ ንስኻ ከም ዝበልዓኻ ኮይኑ ይዝቁፀረካ ደስ ይዝብለካ ብጣዕሚ ንስኻ መጽኡ ስለዛ ሁሉ ዝገበርካሉ ርኢው ንዓኻ እንታይ ክገብረልካ ዘለዎ ምስጋና ከምስግነካ ኣለዎ ብጣዕሚ ዘምስግነካ ይቕኒየለይ ስለ ዝገበርካለ ኢሉ ብጣዕሚ ከምስግነካ ዘለዎ ዛ ሁሉ ዘጋጅኻ መጽኻ እቲ ዝበልዓኻዮ ነቂፉ ጸሪፉ ዝኸትመ በዚ ኢሉ አበላሽ ተኸይድ ግን ብጣዕሚ ኢኻ ትቁጣዕ ሰብ ኮይንካ ኳሳ ምሳሌ ክነግረካ እግዚአብሔር ካብ ሰንበት ጀሚሩ ሰንበት ሸሞንተ ፍጥረታት ይፈጥሩ ይህ ቅድመ አዳም ምፍጣሩ ብዕለተ ሰንበት
ሰማይን ምድርን ብርሃንን መላእክትን ሓውን ማይን ነፋስን ጸልማትን ሸሞንተ ፍጥረታት ፈጢሩ እዩ ብዕለተ ሰኒ ሓደ ፍጥረታት ፈጢሩ እዩ ማይ ነናቦትኡ ከፊሉ ብዚ ዓለም ዚ ደረቕ ምድሪ ንኽረአ ገይርዎ እዩ ብዕለተ ሰሉስ አትክልትና ዝርእትን ኣእዋምን ፈጢሩ እዩ ብዕለተ ረቡዕ ፀሓይ ወርሒ ከዋኽብቲ ፈጢሩልና እዩ ብዕለተ ሐሙስ ኣብ ባሕሪ ዘለው ሰለስተ ፍጥረታት ብኸብዶም ዝፈሓኹ ብእግሮም ዝኸዱ ብኽንፎም ዝወረሉ ባሕሪ እዚኣቶም ብምልኦም ፈጢሩ እዩ ብዕለተ ዓርብ ድማ ብኣንጻሩ ዝዓለም ብእግሮም ዝኸዱ ብኸብዶም ዝፈሓኹ ብኽንፎም ዝወሩ 21 እዚኣቶም ዝፈጠረ ኣዳም ዝተባሃለ ጋሻ ክመፆ ስለ ዝኾነ ንኣዳም ንዓና እዩ ደቂ ሰባት ንዓና እዞም ኩሉ ፍጥረታት ዝተፈጠሩ ንሕና ክንሰርሐሎም ንኣብነት ባዕራይ ንምንታይ ተፈጢሩ ተይልካ ተፈጥሮ ዓላማ ንዓና ከገልግል በቃ ንሕና ክንሓርሶ ሓሪስና መጨረሽኡ ስጉኡ ንወልዖ ቆርበቱ ንንፀፎ እዚ ሓርኦ ሽንቲ ዝሸነ ድኹዕ ንገብሮ ላሕሚ እውን ፃባኣ ንሓልባ ውላድ ኣፋር በቃ ንዓና ኩሎም ቶም እንስሳ ዘቤት ዘይብልዑ ተለው ፍጥረታት ተይቀርየስ ክንገዝኦም ክነድንቐሎም ክንመሃረሎም እዮም ተፈጢሮም ኣዳም ዝኣክል ክቡር ጋሻ ንኸምፅእ ከምዚ ገይሩ ንቐደም ንዓለም ኣዘጋጅዋ ፍልይቲ ገይሩ ኣዘጋጅዋ ሰማይ ከይፅልምት ብፀሓይን ወርሕን ከዋኽብትን ኣሸሊምዋ እንስሳት ብምልኦም ሂቡ ንሰብ ሃፍታም ገይሩ ንኣዳም 7 ሃብትታት ሂቡ ንኣዳምን ሄዋንን 7 ሃብትታት ሂቡ ኣዳም ዝተባሃለ ጋሻ ንኽመፆ እዚ ኩሉ ኣዘጋጅዩ 21 ፍጥረታት ምስ ኣዘጋጀወ እግዚኣብሔር ብድሕሪኡ እንታይ ኢሉ ይመስለካ ዝገርመካ ኦሪት ዘፍጥረት 1 ቁጥሪ 26 ንፍጠር ሰብኣ በኣርኣያና ወኣምሳል ሕዚ በኣምሳልናን ብመልክዕናን ሰብ ንፍጠር ኢሎም ስላሴ እግዚአብሔር በመልኩዑ በአምሳሉ ሰብ ንፍጠር ይል በቃ ተተረፈ ዝነበረ መልአኽ በአምሳል እግዚአብሔር የተፈጠረ እንስሳት በአምሳል እግዚአብሔር የተፈጠሩ ሰማይን ምድርን በአምሳል እግዚአብሔር የተፈጠሩ ሁላቶም ፍጥረታት በባህሪ እግዚአብሔር በአምሳል እግዚአብሔር የተፈጠሩ ባህሪ ለእግዚአብሔር ባህሪ ለእግዚአብሔር ናግዚአብሔር አርአያ ናግዚአብሔር አምሳል ዘሎ ሰቢ ወድ ሰቢ ስለዚህ ሪኻና ባዕሉ ተሞል እዛ ሁሉም ሰዛጋጀው ናባዕሉ ንምንታይ ይውን ስለዘኸበረና ናቱ ካብባዕሉ ስለዝፈጠረና እዩ ካብባዕሉ ድሕሪና አዳም ፈጢሩ ንሄዋንን ፈጢሩ ብድሕሪኡ ንግዚአብሔር ሕጊ ንአዳም ከምዚ ኢልዎ ምስ ፈጠሮና አዳምን ሄዋንን ኣብዛ ዓለም ዘለው እንስሳት ኣብ ኣየር ዘለው ክንፍ ዘለዎም ብሙላቶም ነፈርቲ ካልእ ትረፍ ኣብ ባሕሪ ዘለው ተሃዋስያን ብሙሎም ግዛእዮም ኢሉ ኣዳምን ሄዋንን ናይ ምድሪ ነገስታት ኮይኖም ያው ሕዚ ድኽነት በዓልትና ዘምፃና ሕዚ አንተ ዘልዕልካኒ ኣነ ዓላማ ኣለኒ መቸም ዓላማ ወዲ ሰብሎም ብዝኾነ ወይ ተማሂሩ ሰሪሑ ዝገበረ ገይሩ ክህፍትም ክልውጥ ገዛ ከሰርሕ እንዲ እግዚአብሔር ንዓና ሓደ ገዛ ክንውንን ወይ ሓንቲ መኪና ክንውንን ዘይኮነስ ዓለም ንኽንውንን ይፈጢሩና ድኽነት በዓልትና ኣይናምጥና ይኮ ትድኽነተኡ ከምፀልካ እስሓን ሓንቲ ገዛ ምውና እንድያ ትበልዝ ዓለም እስ ናይ ኣዳም ሃፍቲ ስትንቕፀር 20 ኣብ ሰማይ ዝነብሩ ፍጥረት ተሃዋስያን ብምልኦም ነፈርቲ ንኣዳም ይግዝእዎ ነይሮም እንስሳት ብምልኣቶም ኦሪት ዘፍጥረት 1 2 ኮይ መጽሓፍ ቅዱስ ኮይ ዝለካሎ ኣብ ባሕሪ ዝነበሮም ግዛእ እዮም ይተባል እዚ ንጉስ ምድሪ ኮይኑ ንኹሎም እንስሳትን ኣዳም ይስመውፅ ኢሎም ንስኻዚ ይኹን ሰው ወይ ባዕሉ ክገዝኦም ስለ ዝኾነ ንስኻዚ ይኹን ስምካ ንስኻዚ ይኹን ስምካ ንስኻዚ ይኹን ስምካ እናበለ በቃ ሰይምዎም ንኹሉ ገይሩ ኣዳም ታይ ድኽነት ዝበሃል ክቐርወና ኣዳም ዓለም ብሙላእ ናቱ እያ ነይራ ምድሪ ሰናይት ኮይና ዓለም ብሙላእ ካብዚ ቀፂል ወዲ ሰብ 1000 ዓመት ተቐሚጡ ዕፀ ህይወት ወሊዑ መንግስተ ሰማያት ከኣቱ ኣብ ዝነበረሉ ሰብ ሕማም ንድየት ድኽነት ፀገም ስደት እዛ ኩሉ ክፍኣታትን በደላት ጨንቅን ወዲ ሰብ ዝህውኽዎ እግዚአብሔር ዘዳለወልና ኣይኮነ ባዕልትና ዘምፃና እዩ እምነትናን ምስጋና ባዕልትና ኣዎ በኣዳም ኣቢሉ ኣዳም ሽዑ እንታይ ገይሩ ንዓለም እዚ ብሙሉእ ምድሪ ገዚእዎ ምስ ነበረሉ ሰዓት ኩሉ ፍጥረት ንኣዳም ይግዝኦ እዩ ነይሩ ንጉስ እውን እዩ ነይሩ ሓንቲ ሕጊ ግን ሂብዎ ነይሩ ተኣዛዚ ምዃኑ
ንኣዳም ብልዕሊኡ እግዚአብሔር ፈጣሪ ከም ዘለዎ ንኽፈልጥ እፀበለ ዝተባሃለት ሕጊ ሓልዋ ከይትበልዓ ኢሉ ሕጊ እግዚአብሔር ምሰፍረሰ ግን ንድየት ድኽነት መጽይቦ ኣብ ልዕሊኡ ዝነበረ ክብሪ ብምሉእ ተቐንጢጡ ገነት ተኣክል ሃገር ስኢንዋ እቶም ኩሎም ዝገዝኦም ዝነበረ እንስሳት በላዕቲ ኮይኖም ኣጓዮም ሞነ ኣዳም ብድሕሪኡ ዳኺዩ ከምዚ ኮይሉ መዝሙር ዳዊት መዝሙር 33 እኮ ብፁዕ ህዝብ ዘእግዚአብሔር አምላኩ እግዚአብሔር ዘአምላኩ ህዝቢ ብፁዕ እዩ ይብል ስለምንታይ ተጸጊምዎ ተሸጊርዎ መከራን ተረኺብዎ ተለሚኑስ ይሰምዕ እዩ ዝንቱ ነዳይ ጸርሃ ወእግዚአብሔር ሰምዖ ዝነዳይ ዝሽግረኛ ሰብ ኳስ ምስለመነ እግዚአብሔር ሰምዕዎ ዝነዳይ ዝበሃለለ አዳም ዝኹሉ ሃፍቲ ዝነበሮ 21 ፍጥረታት ይገዝኦም አምላኾም ዘይኮነ እምበር ንጉሶም ነይሩ አዳም ይገዝኦም ይውንኖም ዝነበረ ልዕሉ ታሕቲ ወሪዱ ድኻ ተባሂሉ ዝድኻ ሰብ እዚ ዝኹሉ ሃፍቲ ነይርዎ መገዝ ሃፍቱ ዘይተጠቐመሉ ወሪዱ ዝድኻ ሰብ እዚ ምስለመነ እግዚአብሔር ሰሚዕዎ እዩ ተናጊሩ ስለዚ ንሕና ዝተፈጠርናሉ ዓላማ እዚኣቱ ብምልኦም ጸጋ ሒዝና እግዚአብሔር ክነምስግን ደዓ እንታይ መጽሓፍ ቅዱስ ተይልካ ኦሪት ዘጸአት ምዕራፍ 20 እኮ ብምሉእ ልብኻ ብምሉእ ህሊናኻ ብምሉእ ኣእምሮኻ ንእግዚአብሔር አምላኽካ አምልኽ ንዕኡ ተገዛእ ንዕኡ እውን ኣመስግን እዩ ዝብል ንምንኸይድኮ ዓላማና ረሲዕና ከምቲ ዓንቶ ዘልኩ ሕዚ ዓላማና ኢና ረሲዕና ንኣብነት ማቴዎስ ወንጌል ምዕራፍ 4 ካብ ቁጥሪ 4 ዲያብሎስ ንክርስቶስ ፈቲንዎ ነይሩ ካብተን 3 ፈተናታት ሓደ እንድሕር ንዓይ ሰጊድካለይ ማለት ወዲ ሰብ ብምልኡ ኣጋንንትን ዋዕሎም መላእክትን ዋዕሎም ንእግዚአብሔር ከምስግን እዩ መልአኽ እግዚአብሔር ይመስግንን ምስ በለ ናብ ዝኹሉ ዲያብሎስ እግዚአብሔር ይመስግንን መልአኽ ነይሩ መጀመርያ ናብ ሰይጣን ዝተቀየረሉ እሱ ድሓር ከምዚ ልፈቲንዎ ስጋ ዝለበሰ እግዚአብሔር አምላኽና ናባይን ተሰጊድካ ንዓይ እውን ተተኣሚኻኒ ንዓይን ተምሊኽካኒ ኩሉ ዝዓለም ዘለ ክብርታት ክበካ እየ ኢልዎ ብድሕሪኡ ከምዚ ዝብል ጽሑፍ ኣሎ ኢሉ ይረትዕዎ ንእግዚአብሔር አምላኽካ ስገድ ንዕኡ ድማ አምልኽ ዝብል ጽሑፍ ኣሎ ናይ ወዲ ሰብ ሕጊ ንሱ እዩ ካባይ ረሓቕ ሰይጣን ምስ በሎ ከም ኣቦኸራ ተኒኑ ጠፊኡ ኸይዱ ማለት ስለዚ ናይ ወዲ ሰብ ዓላማ ንእግዚአብሔር ከምስግን ንዕኡ ከምልኽ ንዕኡ ክሰግድ ብኣቢል ድማ ናይ ዓለም ሙሉእ ጸጋ ክረክብ ካብ ኣዳም ንድሓር ዝነበሩ ቅዱሳን እኮ ንኒሄኖክ ሰማይ በፂሖም ካብ ሞት ተሰዊሮም እዮም መጽሓፍ ቅዱስ ጳውሎስ ካልኣይ ቆሮንቶስ ምዕራፍ 12 ሳልሳይ ሰማይ በፂሑ ከም ዝመፀ ይገልጽ እስቲ ናይ ዝዓለም ሃፍታም ዓላማ ኣለኒ ያው ኣቋመይ ዝብል በዓል ጸጋ ክንዲ ዝሃለወ በዓል ጸጋ ይኹን ብኣየር ይኸድ ዝኽእል እምበር ሰማይ ክዘልል ይኽእል እዩ ስለዚ እቲ ዋናታ ዓላማ ሲ ንእግዚአብሔር ኣመስጊንካ ጥንታዊ ኣዳም እንተኮይንካ ኩሉ ኣለካ ኣብዚ ዓለም ዘላ ሃፍቲ ድኽነት ከሽንፈካ ማለት ዘይኮነት ሞተ ሸኒፉ ሳልሳይ ሰማይ እውን ቅዱስ ጳውሎስ ዝበፅሐሉ በዚ ምኽንያት እዩ ማለት ስለዚ ብመኪና ክትከትኽእል ኢኻ ሳልሳይ ሰማይ ግን ክትበፅሕ ይትኽእል ንኣብነት ሃዋርያት ናብ ዝኾነ ስብከት ጉዕዞ ትትከዱ ትነበሩ ናይ እግሮም መኪና ወይ ኣየር ዘይኮነ ዝኸዱስ ደመና ንዓ ኢሎም ፀዊዖም ቅርሸ ይኸፍሉ ካርደ ይቆርፁ ብደመና እዮም ዝጓዓዙ ነይሮም ቅዱስ መጽሐፍ ከም ዝነገረና ስለምንታይ እቲ ጥንታዊ ኣዳም እቲ ናይ መጀመርያ ዝተፈጠርናሉ ባህሪ ብጸሎቶምን ብቅድስነኦምን ናብኡ ደበፂሖም ብድሕሪኡ ኩሉ እዮም ዝኾኑ ስለዚ ዓለም ዛ ኩሉ ተጭንቐልና ንዓና ትውኸልና ዓላማና እውን ጠፊእና በበይ ጌርና ደሊና እውን ንቐውፆ ጸጋ ረኺበ ደሊኻ እውን እግዚአብሔር ተባሪኹልካ እምበር ደሊኻ እውን ኣይትረኽቦን እኮ ማለት ዘይትኸዶ መንገዲ ዘይቆንዕ መንገዲ እንተኾይኑ ተጓዒዝካ ወይ ባሕሪ ወይ ገደል ኢኻ ትኣቱ ማለት እዩ ስለዚ ናይ ወዲ ሰብ ዓላማ ብሓፂሩ እዩ ክትንተነሉ ብዙሕ የጽንሕ እዩ ግን ብሓፂሩ ግን እግዚአብሔር ክነምስግን ንዕኡ ክነምልኽ ንዕኡ ክንሰግድ ብኣቢሉ ድማ ንዕኡ ናይ ዘምልኽና ንዕኡ ናይ ዘመስገንና ጸጋ ከዓ ናይ ኩሉ ፍጥረት በረከት ጸጋን ናይ ምድሪ ኣዘዝቲ ኮይና ኢና ተፈጢርና ነርና ጥንታውያን ኣዳም ጥንቲ ሰብና ከምዚ ነይሩ ዓላማ አኽብለካ ደሎ ቦና ቃልዮት የስምዐና ሞ ቤተሰብ ናይ ሎማዓንቲ ዝነበረ ትምህርትና ብጣዕሚ ፈቲኹሞ ትኮኑ ተስፋ ይገብር ኣቦና መደብና ይፀውልና ሞ እሺ ሰማዕኹምና እግዚአብሔር ይስማዕካትኩም በዚ ኣቢሉ ድማ
ኩሉ ዝሓተትኩሞ ዝፅሓፍኩሞ ኮመንት እግዚአብሔር ብዝፈቀደልና እግዚአብሔር ዓቕሚ እስካብ ዝሃበና እግዚአብሔር ጉልበት እስካብ ዝሃበና ንምምላስ እቲ እግዚአብሔር ዝሃበካ ፍልጠት ክትዕበየሉ ኣይትኽእልን ኢኻ ንምምላስ እንብንብለሉ ወይ ንድረዕሉ ምኽንያት የለን ናይዚ ቻነል እዚ ተኸታተልቲ ናይዚ ዩቱብ እዚ ተኸታተልቲ ሙሉጌታ ክንፈ ዝብል ተኸታተልቲ ዘለኻትኩም ቤተሰብ ድማ ብጣዕሚ ቁም ነገር እኒሄዎ ጥራሕ በቲ ኣነ ዘመሓላልፎ ዘይኮነስ ብዙሕ ሰብ ዝምስክሮ ብዙሕ ቁም ነገር ተመሓላልፍ ከም ምዃንካ ይነግሩኒ እዮም ንደቂ ኣንስትዮ ኣሕዋትና ምኽሪ ማዕዳ ትበል ንደቂ ተባዕትዮ ኣሕዋትና ምኽሪ ማዕዳ ትበል እዚ ትዕድልቲ እዩ አንደበት መልሓስና ንጽቡቕ ነገር ክንምስክረሉ ዝተዛረብናዮ ከዓ ጥዑም ኣብ ልቢ ሰብ ከይዱ ሰርሲሩ ከእምን ዝኽእል አንደበት ይተፈጢሩና ግን ናይ መብዛሕትኡ ሰብ ግን ክንዲ ከእምነካ አንደበቱ መራራ ኮይኑ ክትሰምዖ ደስ ዘይብለካ ሰብ ብጣዕሚ ኣሎ አንደበትካ ኮይንልካ ከምዚልካ ህፃንነትካ እትህቦ ኮመንት ብቐሊል ኣቢልካ ሰብ ዝመሃረሉ እንተኮይኑ ንስኻ እውን ካብ ፃዕሪ ዓደይ ትወዓል በዚ የቢልኩም ናይዚ ሙሉጌታ ክንፈ ዝብል ኣርእስቲ ዘለዎ ሚድያ ትከታተሉ ቤተሰብ ዘለኹም እውን ብዙሕ ትምህርቲ ብዙሕ ቁም ነገር ትረኽቡ ከም ዘለኹም ንኣምን ኢና ቁም ነገርን ትምህርትን ድሕር ትረኽበሉ ኢኻትኩም ድማ ኣፍታ ሰዓት ዝረኸብኩምላ ሰዓት ግዜ ክትከታተሉ ይግባእ ቃል እግዚአብሔር ክትሰምዕሉ እግዚአብሔር መጽሓፍ ቅዱሳዊ ክትሰምዕሉ ብዙሕ ቤተሰብና ጥራይ ተኸይዱ ንሕና ጥራሕ ኣይኮንናን መምሃራን ብዙሓት ኣቦታት እጹብ ድንቂ ብሉይን ሓዲስን ዝወነኑ ኣርባዕተ ዓይናታት ዝኾኑ ዝሓተትካዮም ሕቶ ኣይንፈልጦን ዘይብሉ ኣቦታት ኣብ ቤተ ክርስቲያን ኣለዋ በብየደብሩና ኸደ ኣቦታት ቃል መጠየቕ እናገበረ ንሕብረተሰብ ቃል እግዚአብሔር ክሰምዕ በቢሉ ከዓ ናይ ወለድና ዓበይቲ ኣዴታት ዓበይቲ ኣቦታት ባህልና እውን ክንሕዝ ደቂ ኣንስትዮ ካብተንነታተን እንታይ ዓይነት እየን ናይ ሓዳረን ሌጋሲ ክምሃራ ደቂ ተባዕትዮ ኸ ካብ ኣቦታትና እንታይ ኢና ንምሃር ሕዚ እኮ ሲልና ኮነ ኢልና ኮይና ንጠፍእ ኮይና ባህልና ኣብ ምንታይ ባህልና ዓድና ኸበኢ ነይሩ ታሪክና ዋላ ሳይነሳውያን ዝናገርዎ ሓደ ሰብ ሓደ ህዝቢ ክነብር ተኮይኑ ታሪኹ እንድሕር ተዓቂቡ ተቀሚጡ እምበር ታሪኹ እናጠፍአ ተኸይዱ መጨረሻ ዝኾነ ሓያል ንጉስ መፅኡ ንስኻ የለኻን ንስኻ እዚ ዝበሃል ህዝቢ የለኻን መለለይኻ እንታይ ዝበሃል ታሪክ ኣለካ ወይ እንታይ ዝበሃል ባህል ኣለካ ምስ በለካ መልሲ ጠጠው እንድሕር ትብል ኮይንካ ንምጥፋእኻ ቀሊል እዩ ስለዚ ናይ ሎሚ የትውልድ ከዓ ይቅር ታሪኹ ክፈልጥ ኣብ ሓጉኡ ዘይፈልጥ ሰቢና ነፍሪ ዘለና ኣብ ሓጎይ ሽንድዒ መን ከም ምንባሩ ዝብል መንእሰይ ትውልድ ናፍረና እንተኸይድና ከም ሕብረተሰብ ከም ተጋሩ እውን ብጣዕሚ ሓደገኛ ክኸውን ስለዝኽእል ጥቁም ነገር ዘለዎ መልእኽቲ ክትሰምዑ ኢና ንደሊ ሰማዕኹምና እግዚአብሔር ይስማዓኻትኩም ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን ክብረት ይሃበልና ኣቦና አሜን እሞ ፍትዋት ተኸታተልተይ ናይ ሎማዓንቲ ዝነበረና መደብ ነዚ ይመስል ክሳብ ብኻልእ መደብ ዝምለስ ሰሰናይና